ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ሶዶ ኢንተርቴይንመንት እዩ። ክቡራት ሰማዕቲ፣ ሎሚ ቀዳም ድማ መበል ታሽዓይ ክፋል ዛንታ ከፍቅር ደልየ ሒዘ ኣብ ሰዓተይ ተመሊሰኩም ኣለኹ። ክቡራት ሰማዕቲ፣ ኩሉ ግዜ ከዘኻኽረኩም እየ፣ እቲ ትገብርዎ ላይክ ነዚ ቪድዮ ናብ ብዙሕ ሰብ ንክኸይድ ማዕረ ክንደይ ሓጋዚ ከም ዝኾነ በዚ ኣጋጣሚ ክነግረኩም እደሊ። ከምኡ ድማ ኣብቲ ኣብ መጽሓፊ ኮመንት ንታሕቲ ንእሽተይ ውርድ ኢልኩም ሃይፐር ትብል ዘላ እንተ ደኣ ጠዊቕኩም ድማ ዝያዳ ነዚ ናትና ቪድዮ ክሕግዞ እዩ። ክቡራት ሰማዕቲ፣ ሎሚ ድማ ናብ ዲቮራ፣ ናብ ዮናስ፣ ናብ ልዕልቲ፣ ከምኡ እውን ናብ ሪሜላ ክሕልፈኩም እየ። ሰናይ ምክትታል። ኣቶ ነጋሲ ኣብ ገዝኦም ኣብ ሳሎን ክልተ ኣእጋሮም ንላዕሊ ሰቒሎም፣ ንእሽተይ ኮቦርቲኖ ገይሮም ተኸዲኖም እዮም መጽሓፍ ዘንብቡ ነይሮም። ዲቮራ ማዕጾ ክፍት ኣቢላ ንውሽጢ እትው ኢላ፣ "ሃይ ባባ፣ ከመይ ውዒልካ?" ሓጺር ሰላምታ ሂባ ትኽ ኢላ ናብ መደቀሲ ኣተወት። ኣቶ ነጋሲ ነታ ገይሮማ ዝጸንሑ ኣይግላሶም ንታሕቲ ንእሽተይ ስሕብ ኣቢሎም ናብ መደቀሲኣ ክትከይድ ከላ ብድሕሪኣ ረኣይዋ። ኣብታ ሽው ኢላ ዝሓለፈት ጓሎም ዝኾነ ነገር ኣጋጢሞ ከም ዝኾነ ግምቶም እዩ። ኣብቲ ሰሙን እቲ ዝርእይዎ ዝነበረ ዝተለዋወጠ ባህርያት ናይ ዲቮራ ዝያዳ ብዛዕባኣ ክሓስቡን እንታይ ከም ዘጋጠማ ክፈልጡን ህንጡይነት ነይርዎም። ንውሽጢ ኣትያ ኩሉ ግዜ ክዳና ቀይራ ስለ ትምለሶም ድማ ኣብ ሳሎን ነታ ዝሓዝዋ መጽሓፍ እንዳቐጸሉ ክጽበይዋ ጸንሑ። ድሮ 30 ደቂቕ ሓሊፉ። ንሶም ድማ ሻዱሸይቲ ፔጅ ቀጺሎም። ድሕሪ ፍርቂ ሰዓት ጓሎም ክትመጽእ ብዘይምኽኣላ ዝተሰምዖም ኣቶ ነጋሲ ካብቲ ዝነበርዎ ሳሎን ተሲኦም ሸበጦም ለቢሶም ናብ መደቀሲ ዲቮራ ከዱ። ነቲ ማዕጾ ድማ ብስክፍታ ኳሕኩሕዎ። ክኹሕኩሑ ከለዉ ኣዝዩ ርጉእ ገይሮም እዮም። ጓሎም፣ "ኣቤት ባባ!" ድምጺ ገበረት። "ዲቮራ ጓለይ፣ ይጽበየኪ እኮ እየ ዘለኹ። ሓራይ እመጽእ ኣለኹ፣ ክዳነይ ክቕይር።" "ዋእ፣ ክዳንካ ክትቅይር ደኣ ክንድዚ ግዜ ዘይወስደልኪ? ንዒ ንዒ፣ ብዙሕ ጉዳይ ኣሎ ንዘራረበሉ።" ገዲፎማ ንድሕሪት ተመልሱ። ዲቮራ ገና ክዳውንታ ኣይቀየረትን ጸኒሓ። ናብ መደቀሲኣ እትው ኢላ ንማዕጾኣ መፍትሕ ገይራ ዓጽያ፣ ቦርስኣ ኣብ ጣውላ ደርብያ፣ ገና ክዳውንታ ከየውጸት ጫማኣ እውን ከይኣለየት እያ ብሒቖኣ ናብ ዓራታ ዝወደቐት። ክልተ ኣእዳዋ ኣብ ኣፍ ልባ ደጊፋ ድማ ንላዕሊ እንዳጠመተት ነተን ኮረር ክብላ ዝጀመራ የዒንታ እንዳኣለየት ኣብ መሪር ሓሳብ ዝነበረት። ሪጀክሽን ማለት ንዲቮራ ከቢድ ውድቀት እዩ። ዮናስ ኮነ ኢሉ ብዕላማ ድዩ ከምኡ ዝገብር ነይሩ ዋላ ስለ ዘይጠዓሞ እዩ ክትግምት ብዙሕ ግዜ ኣይወሰደትን። ሓንቲ መደምደምታ ወሲዳ። ኮነ ኢሉ ክመጸኒ ስለ ዘይደለየ በለት። ይንዕቀኒ ድማ ወሰኸት። ምኽንያት መንዓቒኡ ንሳ ባዕላ ክራኸቡ ፑሽ ትገብሮ ስለ ዝነበረት ጥራይ ከም ዝኾነ ድማ ኣብ ግምታ ወሰኸት። ነታ ንዓይ ስዒራትኒ እያ ኢላ ትሓስባ ዝነበረት ልዕልቲ ድማ ኩሉ ጋና ዝተፈላለየ ተንኮላት ክትኣልመላ ፈተነት። ከምዚ ክትሓስብ ከይተረድኣ ፍርቂ ሰዓት ሓሊፉ። ወላዲኣ መጺኡ ድማ ጽበየኪ ኣለኹ ኢልዋ። ካብ ዓራት ተሲኣ ቢጃማ ጌራ ድማ ናብ ሳሎን ተመልሰት። ኣብ ሳሎን ኣብ ጥቓ ወላዲኣ ኮፍ በለት። ኣቶ ነጋሲ ሒዞማ ዝጸንሑ መጽሓፍ ንጎኖም ኣቐሚጦም፣ ነታ ዝተኸደኑላ ኣንሶላ ኣልዒሎም ጓሎም ሕቑፍ ኣበልዋ። ዲቮራ ነብሳ ከም ዝቖረረ ናብኦም ጽግዕ ኢላ ልሕግ በለቶም። ኣብ ውሽጣ ገለ ባዶነት ከም ዘሎ ድማ ንሶም ጽቡቕ ገይሩ ተረድኦም። "ዲቮራ ጓለይ፣ እንታይ ደኣ ሎማዓንቲ ዝኾነ ነገር ዘጋጠመ ኣሎ ድዩ ብስራሕ?" "ባባ፣ ዋላ ሓንቲ ኣየጋጠመን። ኣካላትኪ ቆሪርኒ። እቲ ናይ ቀደም ርእሰ ተኣማንነት ይርእዮ ኣለኹን። ጓለይ፣ ገለ ነገር ኣጋጢሙኪ ኣሎ።" "ባባ፣ ዋላ ሓንቲ ኣየጋጠመንን። ክንተሓባባእ ጀሚርና ዲና ዲቮራ ጓለይ?" "እንታይ ኮይነ እየ እሞ ክሓብኣልካ? ዋላ ሓንቲ ኣየጋጠመንን።" "ኦኬ፣ ዝኾነ ነገር ከየጋጥመኪ እየ ዝደሊ። ዝያዳ ምስ ትቐርብኒ ግን ብዙሕ ነገር ካባይ ክትከስቢ ትኽእሊ ኢኺ። ዲቮራ ጓለይ፣ ከይትግረሚ፣ ንእሽተይ ከለኹ እንታይ ይሓስብ ነይረ መሲልኪ? ወላዲየይ ከም ደቁ ኣቕርብ ኣቢሉ የማኽረና ስለ ዘይነበረ፣ ኣብ ብዙሕ ከቢድ ነገራት ስለ ዝወደቕና፣ ኣነ ግን ንደቀይ እቲ ዝበለጸ ኣቦ ክኸውን እየ ኢለ እየ ዝሓስብ ነይረ። ብፍላይ ድማ ዓባይ ሓፍትና ገና ጓል 13 ዓመት ከላ ጥንሲ ምስ ኣጋጠማ፣ ካብ ኣቦይን ካብ ኣደይን ዝወረዳ ግፍዒ ክሳብ ሕጂ ካብ ዓይነይ ኣይእለን እዩ። ከይትግረሚ ሽዑ እቲ ጉዳይ ብቐሊሉ ክፍታሕ ይከኣል ነይሩ እዩ። እቲ ዝረኣይዎ ኣዝዩ ከቢድ ዝኾነ ነቐፌታ ግን ንሓፍተይ ናብ ክንደይ ሕማቕ ነገር እትይዋ። ካብ ገዛ ተሰጒጋ ክንደይ ከቢድ ሽግር ኣሕሊፋ፣ ካብኡ ምስ ሓደ ጥልያን ነይራ ብልዋ፣ መሊሳ ንኣ ጥልያን ከይዳ ብልዋ ገለ፣ ክሳብ ሕጂ ድማ ደሃያ ዝበሃል የብልናን። ዲቦራ ጓለይ፣ እዚ ዕላል እዚ ደጋጊመልኪ እየ። ኣነ ወላዲኺ፣ መሓዛኺ፣ ሓውኺ፣ ኩሉ ነገር ክኸውን እየ ዝደሊ። ሓዊ ከምጻልኪ ወይ ሓፍቲ ከምጻልኪ ዘይጸዓርኩ ኣይኮንኩን፣ ግን ኣይኮነለይን። በይንኺ ኢኺ ንስኺ ጓለይ። ኩሉ ዘለኒ ነገራት ንዓኺ እዩ። ኩሉ ዘለኒ ክብለኪ ከለኹ ግን ብዓቐን ገንዘብ ጥራይ ኣይትርኣዮ። ዋላ እውን ኣብ ውሽጠይ ዘሎ ነገራት ኩሉ ንዓኺ ክህበኪ እየ ዝደሊ እዛ ጓለይ። ኣቶ ነጋሲ ክዛረቡ ከለዉ ኣብቲ ሕቑፎም ተጠቕሊላ ዝነበረት ዲቦራ የዒንታ ንብዓት ከዛሪ ጀሚሩ ነበረ። ናብታ ኣብ ቅድሚኦም ዝነበረት ናይ ፋሚሊ ስእሊ ክጥምቱ ዝጸንሑ ኣቶ ነጋሲ ንሸነኽ ጸገም ዝነበረ መንደቕ ናይ ገዝኦም ክሳዶም ጥውይ ኣቢሎም ድማ ነታ ገና መንእሰይ እንከላ ዝተሳእለት፣ ነታ ኣብ ኣስመራ ተሳኢላ እዚኣ ሓፍትኻ ተባሂላ ዝተዋህበቶም ስእሊ ናይ ሓፍቶም ቀው ኢሎም ጠመትዋ። ጓሎም ትነብዕ ከም ዘላ ግን ኣይፈለጡን ነይሮም። ንብዓታ ክህውኻ ዝጀመረ ዲቦራ ድማ ክትነቕነቕ ጀመረት። ድምጻ ሰሚዖም ልቦም ምሉቕ በሉ። ዲቦራ ጓለይ እንታይ ኾንኪ? ስለምንታይ ትነብዒ ኣለኺ? ስንባደኦም ኣብ ገጾም ተራእየ። ዲቦራ እንታይ ከም ዝኾነት ክትዛረብ ከም ዘለዋ ድማ ወሰነት። ማዕረ ክንድኡ ኣቦኣ ንዓኣ ቀረባ ምዃኑ ግምታ እዩ ነይሩ። ኣብዛ ሰዓት እዚኣ ድማ እታ ዘጋጠመታ ምንጋራ ክትከስብ እምበር ክትከስር ከም ዘይትኽእል ትፈልጥ እያ። ብዛዕባ ዮናስ ዋላ ኣይኹን ብዛዕባ ካልእ ወዲ ጌራ ነቲ ዘጋጠመ ክትነግሮም ደለየት። ባባይ። ኣቤት ዲቦራ ጓለይ። ዝኾነ ነገር እንድየ ክነግረካ ደልየ። ኣብ ርእስኻ ከመይ ኣቐሚጥካኒ ኣለኻ እፈልጥ እየ። ሓያል፣ ውሽጣ ፈጺሙ ዘይስዕራ፣ ምስ ዝኾነ ሰብ ከኣ ክትሰዓር ዘይትኽእል ገይረ ስለ ዘረድአካ፣ ከምኡ ጌርካ ወሲድካኒ ክትከውን ትኽእል ኢኻ። ባባይ፣ ክነግረካ እየ፣ ሓሳብ ኢኻ ትበኒ፣ ግን ከይትነቕፈኒ። ኣነ ሕጂ ዋላ ሓደ ዘማኽሮ መሓዛ ይኹን ሓዊ የብለይን፣ ምሽ ዶ? እወ እዛ ጓለይ፣ ኣነ እንድየ ኩሉ ነገርኪ። በቃ እሞ እሺ ክነግረካ። ባባ፣ ኣነ እንድዒ ገለ ኮይነ ኣለኹ። ዋእ፣ እንታይ ኮንኪ? እንታይ እሞ ፈሊጠ? ግን ገለ ኮይነ ኣለኹ። እንታይ ኮንኪ እባ እሞ ንገርኒ። ሓደ ወዲ፣ በቃ፣ ዘረባ ኣቋረጸት ዲቦራ። ሓደ ወዲ ትብል ድምጺ ምስ ሰምዑ ኣቶ ነጋሲ ውሽጦም ገለ ነገር ከም ዝተኻዕዎም ክብርት ተፈለጦም። ክልተ ኣጻብዕቶም ማእከለይትን መመልከቲቶን ድማ ፈጥፈጥ ክብላ ተረድኦም። ጓሎም ኣብ ከቢድ ፍቕሪ ምስ ሓደ ወዲ ከም ዝወደቐት ድማ ገመቱ። እቲ ወዲ መን ምዃኑ ፈጺሙ ኣብ ርእሶም ኣይነበረን። ብሓደ ወዲ ፈጺማ ዝተሳዕረት ጓሎም ግን ኣብ ቅድሚኦም ከም ዝነበረት ኣስተውዓሉ። እሂ እሞ እቲ ወዲ ዲቦራ ጓለይ። I don't know። ኣነ ብዙሕ ኣይግደሰሉን እየ፣ ኣይፈትዎን እየ ነይረ። ግን እንድዒ ንምንታይ ንዓይ ይኸተኒ? በቃ ዋላ ሓንቲ ይግደሰለይኒ። ባባይ፣ ንዓኻ ምኽርኻ ኣይሰማዕኹኻን። ማራ ፈኺሰሉ በቃ። ባዕለይ ቴክስት ገብረሉ፣ ባዕለይ ይድውለሉ፣ ገለ። ሓደ ነፋጥ እኮ እዩ። ሓደ ዘይረብሕ ሰብ እኮ እዩ። ኣነ በዚ ማዕረ ክንድዚ ክጉዳእ ኢለ ፈጺመ ሓሲበ ኣይፈልጥን። ባባይ፣ ሎማዓንቲ ሕጂ ቆጸራ ነይሩና፣ ተረዲእካ? ናብቲ ቆጸራ ክመጽእ እናተጸበኹስ ኣብ 0 ሰዓት ኣይመጽን ይብለኒ። ኣነ ስለ ዝቖጸርክዎ እኮ ከምኡ ገይሩ። ሓደ ነፋጥ እኮ እዩ እታ ባባ። ዋላ ሓንቲ ዝጠቅም ኣይኮነን እኮ፣ ድኻ እኮ እዩ። ኣኽ፣ ኣነ ግን ባዕለይ ፈኺሰ በቃ። ዘረባኣ ክሳብ ትውድእ ስቕ ኢሎም ክጽበይዋ ጸንሑ። ዘረባኣ ምስ ወደአት ግን ካብ ነብሶም ንእሽተይ ፍልይ ኣቢሎም ፊት ንፊት ከም ዝጠማመቱ ገበሩ። ስምዕኒ ዲቦራ ጓለይ፣ ኣነ ንዓኺ ኣምነኪ እየ። ኩሉ ግዜ ኸኣ ሰዓሪት ኢኺ። ሰዓሪት ምዃንኪ እየ ዝፈልጥ። እዚ ትብልዮ ዘለኺ ኣጋጣሚ ድማ ኣብ ዕድሜኺ ከጋጥመኪ ዝኽእል እዩ ኣጋጢሙኪ ዘሎ። ባባይ፣ እንታይ ዶ ኣጋጢመኒ ኢለካ? ኣነ እኮ ሓንሳብ ኣወድእኒ። በዚ ትብልዮ ዘለኺ ወዲ ኣዚኺ ተገዲስኪ ኣለኺ። ናይ ደቂ ሰባት ቀዳማይ ውድቀቶም ስምዒቶምን ድሌቶምን በበይኑ ምስ ዝኸውን እዩ። ንስኺ ትደልዮ ኣለኺ፣ ብሓይሊ ግን ከም ዘይደለኽዮ ክትኮኒ ድማ ትዋስኢ ኣለኺ። ቃልስኺ ምስ ውሽጥኺ ኣይኮነን ክኸውን ዘለዎ። ምስ ውሽጥኺ ክትበኣሲ ኣይኮነን ዘለኪ ዮሳን ጓለይ፣ ምስ ውሽጥኺ ክትረዳድኢ እዩ ዘለኪ። ስምዒታትኪ ካብ ቁጽጽርኪ ወጻኢ ዝኾኑሉ ቀዳማይ ምኽንያት ክትተሃላለኽዮም እንተጀሚርኪ እዩ። ምስ ስምዒታትና ፈጺምና ክንተሃላለኽ የብልናን፣ ክንረዳዳእ እዩ ዘለና። ትርድእኒ ደለኺ? እርድኣካ ኣለኹ። ብራቮ እዛ ጓለይ። ሕጂ ጽቡቅ ጌርካ ዕልልኒ። እንታይ ኮይኑ? ብዙሕ ኣይገበርናን። ካብ ቅድሚ ሓደ ወርሒ ይኸውን ነንእሽተይ ተላሊና፣ ገለ መለ ክልተ ግዜ ድዩ ሰለስተ ግዜ ሻሂ ሰቲና። ሓቂ ዘረባ ማራ ሰሓቢ ወዲ እዩ። ኣለካ ምሽ ቅድሚኡ ምሳክት ምስ መሓዛይ ንዕልል ከፍቅር ደልየ ይብላ ነይረ ከም ሰብ። ኣነ ባባየ ትፈልጥ ኢኻ፣ ክልተ ሰለስተ ኣወዳት ፈቲነ። ኣብ ኣሜሪካ ከለኹ እውን ሓደ ነይሩኒ እንድዩ፣ ግን በቃ ኣፍቂረዮም ኣይፈልጥን እየ። ናይ ካልእ ሰባት ዘፍቀሩ ክሰምዕ እንከለኹ ኣነ ከፍቅር ማራ እየ ዝደሊ ነይረ። ከምዚ ብፍቕሪ ጧዕዋዕ ክብል ገለ ማራ እየ ዝደሊ ነይረ። ባባይ፣ ሕጂ ኣነ ኣፍቂረ ገለ ኣይኮንኩን ዝብለካ ዘለኹ። ናይ ብሓቂ እየ ዘየፍቀርኩ ዘለኹ እኮ፣ ኖርማል እየ ዘለኹ። ግን በቃ ተሃላሊኽኒ እታ ባባ። ኣነ ከዓስ ምሽ ኣይጽሕፈሉን እየ፣ ኣይድውለሉን እየ ብል። ስለምንታይ ይድውለሉ ግን ዋላ ሓንቲ ነገር ኣይፈልጥን እየ በቃ። ሕጂ ብኻልእ ክትርድእኒ ግን ኣይደልን እየ ባባይ። ምሽ ኣለካ ከምዚ ግን ተሃላሊኸ ኣለኹ። ናይሱ ተሃላሊኸ ኣለኹ ባባይ። ስሩዕ ዘይኮነ ዘረባኣ ወደት። ኣቶ ነጋሲ ስቕ ኢሎም ክሰምዕዋ ጸንሑ። ኣብ ግንባራ ድማ ቀው ኢሎም ጠመትዋ። የዕንታ ኣስተውዓሉሎም። ልባ ተግተግ ይብል ከም ዘሎ እውን ካብ ትንፋሳ ሰምዑ። ከፍቅር ደልየ ኢለ ምስ መሓዛይ ይዛረብ ነይረ ዝበለቶም ድማ ብልክዕ ኣፍቂርኪ ኣለኺ በልዋ ብውሽጦም። እቲ ስምዒት ዝስምዓ ዝነበረ ምስ ሓደ ሓላፍነታዊ ወዲ ክኾነሎም ድማ ብውሽጦም ጸለዩ። ጓሎም በቲ ዓይነት ስምዒት ኣብ ዘየድሊ ነገር ከይትወድቕ ከቢድ ፍርሒ ለበሶም። እቲ ዘፍቀረቶ ወዲ ድማ ዘይጠቅም ከይከውን እውን ንውሽጦም ረበሾም። ዲቮራ ጓለይ፣ እዚ ዓይነት ምልክታት እንታይ ይመስለኪ? ክልተ ነገር ክኸውን ይኽእል እዩ። እቲ ሓደ ኣዚኺ ብኡ ተመሲጥኪ ክትህልዊ ትኽእሊ ኢኺ። በቲ ካልእ ድማ ስለምንታይ ንዓይ ሪጀክት ይገብረኒ እውን ናብ ካልእ ምትህልላኽ ክወስደኪ ይኽእል እዩ። ኣብ ርእሲኡ ዘለኪ ድሌት ብኸምዚ ዓይነት መንገዲ ክኸውን የብሉን። ነገራት ብርግኣት እንተኸይድክዮም ክትዕወትሎም። ባባየ፣ ምኽርኻ ክነውሕ መዓት እዩ። ኣነ ማራ እዩ ዝጭንቐኒ። በጃኻ ኣሕጽር ኣቢልካ ንገረኒ። ንምንታይ ዘይግደሰለይ ዘሎ? ኦ፣ ሓንሳብ ጽንሒ። ስለምንታይ ዘይግደሰልኪ ዘሎ ኣነ ክፈልጥ ኣይክእልን። ካብቲ ስቕ ተዕልልኒ ክርድኣኒ ዝኽእል። ምናልባት ንሱ ዘይግደሰልኪ ዘሎ ግን ኣዚኺ ረባሺት ጓል ኮንኪ ክትኮኒ ትኽእሊ ኢኺ ሓደ። ካልኣይ ድማ ጌም ክጻወት ስለ ዝደለየ ይኸውን። ናይ ምንታይ ጌም? እንዴ? እንተ ደኣ ይሰርሕ ተኾይኑ ንዓኺ ብምኽታቱ ዝያዳ ክትግደስሉ ይገብረኪ ከይህሉ። ኦይ። በቃ እንታይ እሞ ክብለካ እንዴ? ሕጂ እንታይ ክገብር ኣለኒ ትብለኒ ባባይ? እንታይ ክትገብር ኣለኪ መስለኪ? ዝያዳ ነቲ ኩነታት ርእየ ክፈርድ እንዲ ደስ ምበለኒ። ርሕቀትኪ ምሕላው፣ ኣብ ዘለኽዮ ጸኒዕኽን ነገራት ምርኣይ ግን ከድልየኪ እዩ። ዲቮራ፣ ኩሉ ነገርኪ ብሓደ ግዜ ብሰባት ከም ዝንበብ ኣይትግበርዮ። ውሽጥኺ ሸፍንዮ። ኣብ ገጽኪ ዘሎ ምልክትን ኣብ ውሽጥኺ ዘሎ ስምዒትን፣ ኣብ ኣፍኪ ዝወጽእ ቃላትን እቲ ኣብ ውሽጥኺ ዘሎ ስምዒታትን ፈጺሙ ክራኸብ የብሉን። ሰባት ንኸየንብቡኺ፣ ስምዒትኪ ንኸይጥምትዎ ዝያዳ ርሕቕቲ ኩኒ። ኩሉ ነገርኪ እንተበጺሖም ንስኺ ንዕኦም ዜሮ ኢኺ። ቀዳማይ ስራሕ ናይ ደቂ ሰባት ነቲ ዝተረፎም ንስኻ ዝሓባእካሎም ግብ ዝበለ ጸላም ውሽጥኻ ንኽበጽሑ ክኸውን ኣለዎ። ብፍላይ ካብ ፍቕሪ። ኩሉ ነገር ክሕልፍ ኣቢልኪ እንተ ደኣ ሂብኪ ብሓደ ግዜ፣ ስዕረትኪ እንተ ደኣ ተነቢቡ፣ ተገዳስነትኪ እውን ልዕሊ ዓቐን እንተ ደኣ ኮይኑ፣ ነቲ ብኣንጻርኪ ዘሎ ተጻማዲ ዝያዳ ከጨንቖን ወኒነያ ዝዓይነቱ ርእሰ ምትእምማን ክፈጥረሉ ይኽእል እዩ። ተረዲኤካ ኣለኹ። ብቐዳማይ እውን እኮ ነጊርካኒ ነይርካ ኢኻ። ብራቮ እዛ ጓለይ። ሕጂ ግን ምርግጋእ ከድልየና እዩ። ጥዕምቲ ድራር ሰሪሐ ስለ ዘለኹ ብሓንሳብ ክንድረር ኢና። ኣዴኺ እውን ክትመጽእ እያ። ምስ መሓዛኣ ወጺአን ኣለዋ። እሺ ባባየ። ሕቑፍ ኣቢሎም ሓዝዋ። ዲቮራ ኣብ ሕቑፊ ኣቦኣ ምስ ኣተወት ገለ ሰላም ተሰምዓ። ነቲ ንሶም ዝበልዋ ድማ ሓደ ብሓደ ክትገብሮ ከም ዘለዋ ምስ ነብሳ ተራዳደአት። ዮናስ ናይ ገዝኡ ላይት ኣጥፊኡ ኣብ ኮሜዲኖ ዝነበረ ላይት ገይሩ እዩ መጽሓፍ ዘንብብ ነይሩ። እታ ዘንብባ ዝነበረ መጽሓፍ ድማ ዘ ኣልኬሚስት እያ ትብል። ነታ መጽሓፍ መበል ራብዓይ ግዜ እዩ ዝደግማ ነይሩ። እቲ ኣብታ መጽሓፍ ዘሎ ካራክተርን ንሱ ዝገብሮ ቃልስን ናቱ ኣተሓሳስባን ቀጻሊ እዩ ንዮናስ ዝምስጦ። ንዲቮራ ሎማዓንቲ ክመጸኪ ኣይደልን እየ ዝበላ ምስ ዝኾነ ይኹን ድራማ ዝራኸብ ኣይኮነን። ከምቲ ብዙሓት ዝብልዎ፣ ኣብ 0 ሰዓት ቆጸራ እንተ ደኣ ካንስል ጌርካ፣ ነዋልድ ከሕርቐንን ናባኻ ተገዳስነት ክገብረን ይኽእል እዩ ዝብል ኣተሓሳስባ ፈጺሙ ኣይሰማማዓሉን እዩ። ኣብታ ምሸት እቲኣ ክኸይድ ዘይደለየሉ ምኽንያት ኣብ ገዝኡ በይኑ ከምሲ ስለ ዝደለየ እዩ። ጽቡቕ ሙድ እውን ስለ ዘይነበሮ፣ ምስቲ ትዕቢት ናይ ዲቮራ ተደሚሩ ክረዳድኡ ከም ዘይክእሉ እውን ስለ ዝፈለጠ እዩ ሎሚ ክመጸኪ ይክእልኒ ዝበላ። ኣብ 0 ሰዓት ብምጽሓፉ ግን ንውሽጡ ባዕሉ እውን ነቒፉ እዩ። ንጽባሒቱ ኣብ ስራሕ እንታይ ከጋጥሞ ከም ዝኾነ ገና ኣብ ግምቱ ኣይነበረን። ዲቮራ ነታ ዝሰደደላ መልእኽቲ ከም ዝረኣየታ ርእይዋ እዩ። ዝኾነ ምልክት ዘይምግባራ ግን ማዕረ ክንደይ ሓሪቓ ከም ዘላ ጽቡቕ ገይሩ ተረዲእዎ ነበረ። መጽሓፍ ከንብብ ጸኒሑ ኣብ ኮሚዲኖ ዝነበረት ሞባይሉ ድምጺ ገበረት። ሳይለንት ቫይብሬት ስለ ዝነበረት እቲ ጣውላ እዩ ድምጺ ገይሩ። ኣእዳዉ ስድድ ኣቢሉ ነታ ሞባይል ኣልዒሉ ኣብ እዝኑ ኣጸግዓ። ልእልቲ እያ ደዊላ። ምስ ልእልቲ ካብ ዘይራኸቡ ድሮ ራብዓይ መዓልቶም ኮይኑ ነበረ። ንሳ ጥራያ ድማ ብቕንያቱ ክትድውለሉ ቀንያ። ባዕሉ ሓሲቡ ኣይደወለላን። ጸጸኒሑ ግን ከመይ ሓዲርክን ደሓን ዶ ድብላ ሓጸርቲ ቴክስታት ዝሰደላ ነበረ። ሃይ ልእልቲ፣ ከመይ ኣምሲኺ? ደሓን እየ። እንታይ ኢኻ እስኻ ነዛ ሽመይ ስኢልካ ትዝንጥላ? ንልእልቲ እሞ ከመይ ገይረ እየ ከቀባጥረላ? ልዕሊ ልእልቲ ሽም ኣሎ ድዩ? ግደፈኒ እስከ በጃኻ ኢለካ። ንሓንሳብ ምሽ ልእልተይ ገለ ትብል ኢኻ፣ ከምኡ እስከ ዘይትብል። ኩሉ ሓደ ኢለ ልእልተ ሽኮር። እንታይ ደኣ ክሳብ ሕጂ ኣይደቀስክን ዲኺ? እንታይ ክድቅስ ደኣ፣ ምሳኻ ዶ ድቃስ ኣሎ እዩ? እዋእ፣ እንታይ ገይራ ኣነ ደኣ? ባዕልኻ ትፈልጥ። ካብ ሰዓት 9 እኮ እየ ክድውለለይ ክጽበየካ ኣምስየ። ናይ ግድን ድየ ኣነ ጥራይ ክድውል ዘለኒ? ዋእ፣ ኣንታ እስኻ ንመን ኢኻ በጥረምረም ክትብለሉ? ዋእ፣ ወሪድና ዶ? ክንደይ ኣወዳት ብኣና እኮ ክግደሱ እዮም እኮ። ዋሽ፣ ነቶም ዝግደሱልና ገዲፍና ግን ናብ ዘይግደሱልና ንመጽእ ኮይንና እምበር። ኣነ ክንደይ ቴክስታት ዝጸሓፈለይ እኮ ሕጂ ስክሪን ሸር ገይረ ከርእየካ ክእል እየ። ኖ ኒድ፣ ኣየድልየክን እዩ። ፈልጥ እየ ማዕረ ክንደይ ጽብቕቲ ምዃንክን ክንደይ ሰባት ከም ዝደልዩኽን። ኣነ ኸስ ስለ ዘይጥዕመኒ። ኣታ ስቕ በል ዋእ፣ እንታይ ኮይኑ ዘይጥዕመካ? እንታይ ስራሕ ኣለካ ድዩ? ምሸት ኣቲኻ ክትድውል ስለ ዘይደለኻ እምበር እየ። ሲልካ ደይኮን። ስቕ በለት ልእልቲ። ክልቲኦም ድማ ንገለ ሰከንድታት ዝኾነ ድምጺ ደይብሎም ስቕ በሉ። ዮናስ ባዕሉ ዘረባ ጀመረ። ከመይከ? ስራሕ ከመይ ኣሎ? ናይ ምንታይ ስራሕ እዩ? ንዓይ ስራሕ ትፈልጠለይ ዲኻ? ሕርቕ ኢላ መለሰትሉ። ንሱ ግን ፍሽኽ በለ። ስራሕ ከም ዘይብላ ይፈልጥ እዩ። ቀጻሊ ግን ስራሕ ከም የሎ እዩ ዝብላ። ዘይትሰርሕ ምዃናን ምቾት ከም ትነብርን ንዕኡ ደስትኡ ኣይኮነን። ዋላ ምስ ሰባት መላለዪ ይኾነኪ ዝተምሃርክዮ እውን ተመክሮ ትወስድሉ፣ ንምንታይ ኢኺ ስራሕ ደይትጅምሪ ኢሉ ቀጻሊ እዩ ዝነቕፋ። ንሳ ግን እኹል ናይ ስድራኣ ሓዋላ ስለ ዘለዋ ክትሰርሕ ኮነ ኣብ ስራሕ ክትወፍር ድሌት የብላን። ኣፍቃሪኣ ተመስገን ብዘይ ምስርሑን ከም ዮናስ ብዘይ ምዃኑን ቀጻሊ ክትነቕፎ እንከላ፣ ንሳ ግን ብዘይካ እተን ስድራኣ ዝሰዱላ ገንዘብ ተጠቂማ ኣብ ገዛኣ ኮይና ትሰርሖ ናይ ሁማን ሄር መሸጣ ካልእ ዝኾነ ስራሕ ፈቲና ኣይትፈልጥን እያ። ካብአን እኹላት ገንዘብ ስለ ትረክብ ድማ ጽቡቕ ስራሕ ከም ዘለዋ ገይራ ተዕልል። ስምዓኒ እንዶ ዮናስ፣ ክሓተካ እንድየ ደልየ። ብዛዕባ እንታይ ክትሓትኒ? ደሓን እየ፣ ትምልሰለይ ዲኻ? ክሓተካ ኢለ ደዊለ። ጸገም የለን። እንታይ እዩ? እቲኣ ዓምኻ እታ ዲቮራ ድያ ገለ ትበሃል? እሂሞሳ። እንታይ ሓሲባ ደኣ ኣላ ፈሎው ጌራትኒ? ኣበይ ማለት እዩ? ኣብ ኢንስታግራም ፈሎው ጌራትኒ። ኩሉ ስእልታተይ ከኣ ላይክ ክትገብሮ ኣምስያ። እሞኸ? ሕጅስ እንታይ ሓሲባ ፈሎው ከም ዝገበረትንስ ክትነግረኒ ደልየ። ዲቮራ ስለምንታይ ንዓኺ ፈሎው ጌራትክን ስለምንታይ ላይክ ጌራትልክንስ ኣነ ክነግረኪ? እወ፣ ንዓኻ እንድያ ትቐርበካ ማለትሲ ስለምንታይ ከምኡ ከም ዝገበረትሲ ክፈልጥ ደልየ። እሞ ድየ ሓተልኪ? እንተ ደኣ ይኸውን ኮይኑ ሕጂ ብግሩፕ ከእትዋ። ኣታ ደይከውን ኣይትዛረብ፣ ስለምንታይሲ ከምኡ ጌራ እየ ዝብለካ ዘለኹ። ጀስት ናትካ ግምት እየ ደልየ። ዋ ልእልቲ፣ ኣነ ስራሕ ኣለኒ። ብዛዕባ እዚ ጉዳይ እዚ ክሓስብ ስርሐይ ኣይኮነን፣ ኣይሓራይ? ከም ዝሓረቐን ከም ዝኾረየን ዝተረድኣ ልእልቲ ካብታ ዘረባ ብገለ ሽጣራ ክትወጽእ ደለየት። ኣታ ኣነ እኮ ምናልባት ስለ ትፋለጡስ ገለ ዶ ደኣ ሓሲባ ትኸውን ኢለ እየ እምበር ብኻልእ ኣይኮንኩን። በቃ ግደፎ ሕራይ። እንታይ ኢኻ ኮርነፍነፍ ትብል? ዋእ፣ እንታይ ኢኻ ታስኻ? ዋላ ሓንቲ ዊርድ ዶ ኾንካ ሰብ በቃ። ኣረሽ፣ ካልእ ከ እንታይ ኣሎ? ዋላ ሓንቲ የለን። ብወገንካ እምበር ከመይ ውዒልካ? ኣነ እውን ጽቡቕ ውዒለ። እንታይ ኢኻ ዕጹ ትብለን ዘለኻ? ዋእ፣ ኣንተን እንታይ ኢኽን ትኾና ዘለኽን? መን እየን እዚአን? እንታይ ኮይና ዲና? ዋ፣ ባዕልኽን ትፈልጣ። መን እዩ ዓጺኪ ሕጂ ኸ? ዋ፣ ትሓትኒ ኣለኺ፣ ምልሰልኪ ኣለኹ። ሓራይ በቃ ገዲፈዮ ኣለኹ። ቻው በል፣ ብሩኽ ምሸት ግበረልካ። ሓራይ በሊ፣ ብሩኽ ምሸት። ክድቅስ ዲኺ ሕጂ? ኣታ ብሩኽ ምሸት ኣይትበለኒ። ዋ ብሩኽ ምሸት እንዲኺ ኢልክኒ። እሞ ብሩኽ ምሸት ስለ ዝበልኩኻስ በቃ ገዲፍካኒ ክድቅስ ኣይትዕልለኒ እንዲኻ? ዋ እንታይ ማለት እዩ ወደይሲ? ሓራይ ንዕልል። ብዛዕባ እንታይ ኢና ክነዕልል? ኣይፈለጥኩን። ንስኻ ዕልለኒ። ንስኺ እንዲኺ ክትዕልል ደሊኺ ደለኺ። ኣንታ እሞ ንስኻ ዕልለኒ፣ ንስኻ ኢኻ ወዲ። ዋዕ ኣታ ክንደይ ቅጭ ከምጽእ ወደይ። ፎ ኣነ ዕላል የብለይን። ዕላል የብልካን? እወ ዕላል የብለይን። ሓራይ ጽቡቕ። ቻው በል፣ ብሩኽ ምሸት ግበረልካ። ሓንሳብ ጽንሕ እምበር ነዕልል። ከምኡ ደኣ እሞ ዘይትብል። ስኢልካስ ከምዚ ትዕቢት ገለ ክትዕልለኒ እኳ ደሊኻ ኣለኻ ፍሉጥ። ግናስ ከምዚ ክትከተኒ ገለ ስለ ዝደለኻ ኢኻ እምበሪ። ብዝኾነ ደሓን ኣነ ሕቶ ኣለኒ እንድዩ። ንስኻ ኸኣ ትምልሰለይ። ሕጂ ኸኣ ሕቶ? እወ ሕቶ ኣለኒ። ኣፍቃሪት ክትሕዝ ትደሊ ዶ ኣይትደልን ኢኻ? ድቦላ ዘረባ ሕቶ ምጸት ልእልቲ ሃንደበት። ውሽጡ በግ ኢሉ ሰንበደ። ብዛዕባ እቲ ንሳ ዝሓተተቶ ብዙሕ ግዜ መሊስላ እዩ። ኣብዛ ምሸት እዚኣ ግን ጸቕጢ ዝነበራ ሕቶ ትመስል። ሕጂ እውን ኣነጺሩ ክነግራ ደለየ። ኣነ ሕጂ ዓርኪ ክሕዝ ኣይኮንኩን ዝደሊ። ከፍቅር እየ ዝደሊ። እንታይ ማለትካ ኢኻ? ዓርኪ ደኣ እሞ ብዙሕ ግዜ ሒዘ እንደ፣ ግን ኣፍቂረ ኣይፈልጥን እየ። ከየፍቀርካ ዶ ዓርኪ እተሓዝ እዩ? ያ ዘፍቀርካዮ መሲልካ ከም ዓርክኻ ትወስዶ ሰብ ብዙሕ እዩ። ኣብ መጀመርታ ዝስምዓካ ሃነኔታ ምስቲ ሰብ ፍቕሪ ዘለካ እዩ ዘምስለካ። ቁሩብ ግዜ ምስኡ ምስ ከድካ ግን ማዕረ ክንደይ ባዶ ሰብ ምዃኑ ኣብ ዝፈለጥካሉ ንስኻ እውን ባዶ ትተርፍ። እሱ ደኣ እሞ ሓቅኻ ኣለኻ እንዲኻ። ግን ዋላ ሓንቲ ኣፍቂርካ ኣይትፈልጥን ኢኻ ማለት ድዩ? ኣይፈልጥን እየ። ዓርኪ ግን ነይራትካ ምሽ ዶ? እወ ግን ኣየፍቅራን እየ ነይረ። ወንታ ክትገብር ደኣ ምስኣ ትኸይድ ነይርካ? ንሳ ተፍቅረኒ ነይራ። እስኻ ኸ? መጀመርታ መስለኒ ነይሩ። ደሓር ከ? ደሓር ደኣ ከም ዘየፍቅራ ፈሊጠ። ምስኣ ዝራኸብ ዝኾነ ይኹን ስምዒት ኣይነበረንን። ኣብ ኣተሓሳስባና እውን ብዙሕ ተመሳሳልነት ኣይነበረናን። ኦኬ፣ ሕጂ ኸ ሓራይ ከመይ ዓይነት ጓል ኢኻ ከተፍቅር ትደሊ? ከፍቅር ከም ዝደሊ እምበር ከመይ ዓይነት ጓል ከም ዘፍቅር ፈጺሙ ኣብ ርእሰይ ሓሳብ የብለይን። በቃ ንኹሉ ዘረባታትካ፣ ንኹሉ ናተይ ሕቶታት ብሕጽር ሕጽር ዝበለ ኢኻ ክትምልሶ ትደሊ። በቃ እሺ፣ ቻው በል፣ ብሩኽ ለይቲ ግበረልካ። ግብ ኣቢላ ብእዝኑ ዓጸወቶ። ነታ ዝተዓጸወት ቴሌፎን ዮናስ ከይገደሶ ናብ ጣውላ ኣቢሉ ነታ ዝጀመራ መጽሓፍ ምንባብ ቀጸለ። ቴሌፎን ምስ ተዓጸወት ልእልቲ ኣብ ዘላቶ ኮይና፣ ኣነ ኸማን ተዛሪበካ፣ ነጅስ። ቴሌፎና ናብ ዓራታ ደርበየታ። እታ ዝበላ ግን ሓቂ ምዃና መስከረትላ። ኣብቲ መጀመርታ ምስ ሃነኔታ ፍቕሪ ተፍቅሮ እዩ ዝመስለካ ትብል ዘረባ መሊሳ ኮምሰዐታ። ንተመስገን ጽልል ዕብድ እያ ኢላትሉ ነይራ። ምስ ግዜ ግን እቲ ንሳ ትደልዮ ወዲ ኮይኑ ይጸንሓን። ስለ ዝኾነ እያ ድማ ካብኡ ተፈልያ ናብ ዮናስ ክትከይድ ትደሊ ነይራ። ዮናስ ግን ወላ ሓንቲ መንገዲ ኣብይዋ። ምስኣ ከዕልል ውሑድ ሓሳባት ክወሃሃብ ተዘይኮይኑ ናይ ፍቕሪ ዝኾነ ይኹን ስምዒት ከም ዘለዎ ምልክት ክትርኢ ኣይከኣለትን። ሰሉስ ሰዓት 2:30 ኣብ ኦፊስ ናይ ዮናስ። ዮናስ ልክዕ ፋዱስ እዩ ናብ ስራሕ ኣትዩ። ኣብታ መዓልቲ እቲኣ ብዙሕ ስራሕ ስራሕ ስለ ዘይነበሮ ናብ ማናጀር ደዊሉ ደንጉዩ ከም ዝኣቱ ሓቢርዎ እዩ። ዲቮራ ከም ፍርሑ ኣብ ኦፊስ ኣይጸንሐቶን። ኣብታ መዓልቲ ንሳ እውን ዕርፍቲ ሓቲታ ናብ ስራሕ ኣይከደትን። ሰዓት 2 ዝኣተወ ዮናስ ዝነበሮ ስራሕ ኣጻፊፉ ልክዕ ሰዓት 5 ካብ ስራሕ ወጺኡ ናብቲ ዝነበሮ ቆጸራ ድማ ከደ። ቀጻሊ ተፈዲሱ ቀጻሊ ቆጸራታት እዩ ዝሕዝ። ኣብዛ ምሸት እዚኣ ድማ ምስታ ዝያዳ ተገዲስላ ዝነበረ ሪሜላ እዩ ቆጸራ ነይርዎ። ሪሜላ ምስቲ ዘለዋ ዕድመ፣ ምስቲ ንሳ ትጻወቶ ዝነበረት ድራማ ኣዝያ ተሰልችዎን ተሕርቖን እኳ እንተኾነት፣ ልዕሊ እተን ኣብ ጥቕኡ ዝነበራ ኣዋልድ ግን ዝያዳ ትምስጦን ውሽጣ ብምልኣት ዝጥምቶን ጓል እያ ነይራ። ቀጻሊ ምስኣ ኣብ ዝራኸበሉ ዝተፈላለየ ሕልምታትን ንዘለዎ ናይ መጻኢ ፕላንን ስለ ዝዛረብ ንውሽጡ ደስ ኢልዎ እዩ ዘዕልላ። ምስ ልእልቲ ኣብ ዝራኸበሉ ብዝጠቅምን ዘይጠቅምን ኣርእስቲ ክዛረብ እንከሎ፣ ምስ ሪሜላ ግን ብዙሕ ነገር ዝምስጦ እዩ ዘምጽእ። ሪሜላ ኣብ ቦታ ቆጸራ ጸኒሓቶ። ንሱ ምስ መጸ ድማ ተሲኣ ሰላም ኢላ ኮፍ ኣበለቶ። ንመጀመርታ ግዜኣ ኣብ ቆጸራ ቀዲማቶ መጺኣ። በዚ ድማ ማዕረ ክንደይ ከም ዝኾርዓላን ጽቡቕ ገይሩ ገለጸላ። ዘይከም ካልእ መዓልቲ ድማ ኢዱ ሒዛ "ቴንኪዩ፣ የቐንየለይ ስዊቲ" በለቶ። እታ መጸውዒት ንመጀመርታ ግዜ እያ ነይራ፣ ስዊቲ። ቀጻሊ ብቐጻሊ ዮናስ ኢላ እያ ትጽውዖ ነይራ። ንመጀመርታ ግዜ እታ ቃል ምጥቃማ ድማ ገለ ሓድሽ ነገር ከም ዘሎ ተረድኦ። ሪሜላ ብድሮ እታ መዓልቲ ምስ መሓዛኣ ኮፍ ኢለን ኣብ ዘዕልላሉ ኣብ ዮናስ ዝነበራ ተምሳጥ ምስ ነገረታ፣ እቲ ትገብሮ ዝነበረት ትዕቢት፣ እቲ ትጻወቶ ዝነበረት ድራማ ኩሉ ከም ዘየድልያን ምስቲ ንሱ ተመሲጥላ ዘሎ እውን ከም ዘይከይድን ኣረዲኣታ እያ። ምስ ኣተሓሳስባ ናይ ዮናስ ድማ ከምኡ ዓይነት ናይ ቆልዑ ድራማ ክምስጦን ክስሕቦን ከም ዘይክእል እውን ብንጹር ተነጊርዋ እዩ። ኣብዛ መዓልቲ እዚኣ ድማ ነቲ ሓድሽ ክተርእዮ ዝደለየት ጠባይ ከም መፈተኒ ክኸውን ጀመረቶ። ገጻ ፍትሕትሕ ኢሉ፣ ኣካላታ እውን ደስደስ እንዳበላ እያ ክትዕልል ጀሚራ ዘላ። ዮናስ ነቲ ዝተፈጠረ ቫይብ ዝያዳ ደስ ኣቢልዎ ኣሎ። ዕላሎም ኣብዛ ምሸት እዚኣ መሳጢ ክኸውን ከም ዝኽእል ድማ ኣብ ግምት ኣሎ። ብሓንሳብ ኣብታ ቦታ ክዕልሉ ኣምስዮም ድራር በሊዖም ድማ ብሓደ ካብቲ ገዛ ወጺኦም ናብ ካልእ ቦታ ቀየሩ። ሪሜላ ዝመረጸቶ ቦታ እዩ ነይሩ። ኣዝዩ ጽሙው ቦታ። መኪና ፓርክ ገይሮም ድማ ብእግሮም ዎክ ክገብሩ ጀመሩ። ኣብ ምኞኞ ስፒክ ሪዞርት እዩ። መኪና ፓርክ ጌርካ ክሳብ ናብ ታሕቲ ሬስቶራንት እትበጽሕ ጥራይ ልዕሊ 300 ሜትሮ እዩ ዘለዎ። ኣብቲ ልሙዕ ኣግራብ ዝነበሮ ጽቡቕ ጽርግያ ድማ ክልቲኦም ጎኒ ንጎኒ ኮይኖም ኢድ ንኢድ ተተሓሒዞም ዝስጉሙ ነበሩ። እቲ ናይቲ ቦታ ህድኣት ዝያዳ ንውሽጦም ካልእ ምስሊ ሃቦ። ብሓንሳብ ዎክ ክገብሩ ጀመሩ። ናብ ሬስቶራንት ገጾም ኣይቀረቡን። ትኽ ኢሎም ንታሕቲ ወሪዶም ከም ዘለውዋ ድማ ንድሕሪት ተመልሱ። ብዙሕ ኣርእስታት ከፈቱ። ነቲ ኣርእስታት ብማዕረ ቀለስዎ። ኣብ ውሽጦም ዝነበረ ሓጎስ መመሊሱ ወሰኸ። ኢዳ ከረው ኣቢሉ ሒዝዋ ዝነበረ ዮናስ ጸጸኒሑ ድማ ብፎኪስ ደርዛ ስለ ዝነበረ እቲ ስምዒት ናብ ውሽጣ ክኣቱ ጀመረ። ሰለስተ ግዜ ነታ ጸባብ ጎደና ግን ድማ 300 ሜትሮ ቁመት ዝነበራ ተመላለስዋ። ሰዓቶም ረኣዩ። ልክዕ ሰዓት 11 ኮነ። ቁሪ እውን ጀመረ። ማይ ድማ ኬፍ ኬፍ በለ። ክልቲኦም ተተሓሒዞም ናብ መኪና ቀረቡ። እቲ ማይ ኣዝዩ ውሑድ ስለ ዝነበረ ከጠልቅዮም እውን ስለ ዘይከኣለ ናብ ውሽጢ መኪና ከይኣተዉ ዮናስ ናብታ መኪና ተጸጊዑ ንሳ ድማ ኣብ ጥቕኡ ደው ኢላ ዕላሎም ቀጸሉ። ምስቲ ጥዑም ንፋስ ድማ ጥዑም ዕላላት ጥራይ ዛረየ። ኩሉ ትሓቶ ዝነበረት ብምሉእ ልቡ ይምልሰላ ነይሩ። ነታ ኩሉ ግዜ ዝደግማ ከፍቅር ደልየ ትብል ቃሉ ድማ ኣብታ ምሸት እቲኣ ብንጹር ገይሩ ኣረድኣ። ፍቕሪ እንታይ ስምዒት ከም ዝህቦን ማዕረ ክንደይ ንፍቕሪ ክስዋእ ከም ዝደልን እውን ኣይሓብኣላን። ቀጺሉ ከመይ ዓይነት ፋሚሊ ክሃንጽ ከም ዝደልን ደቁ እንታይ ክኾኑ ከም ዘለዎን እውን ዝርዝር ኣቢሉ ገለጸላ። ኣብ ብዙሕ ነገር ዳርጋ ዝሳነዩ ኮይኖም ጸንሑ። ንሳ ዝነበራ ዕላማ ምስቲ ንሱ ዝነበሮ ዕላማ ኣዝዩ ዝተቐራረበ እዩ። ኣብ ስድራን ኣብ ፋሚልን ዝነበሮም ኣረዳድኣ እውን ኣዝዩ ዝተራኸበን ደስ ዝብልን ኮይኑ ጸንሐ። ሪሜላ ብተምሳጥ ክትሰምዖ ምስያ ንሳ እውን ናታ ነገረቶ። ኣእዳዋ ድማ ሰደደትሉ። ክልተ ኣእዳዋ ከረው ኣቢሉ ሓዛ። ኣብቲ ጸልማት ውሑድ ብርሃን ስለ ዝነበረ ጸጸኒሑ ንዕንታ ጥምት። ንሳ እውን ከምኡ። ኣብቲ ዝነበረ ደስታ ዝያዳ ካልእ ደስታ ንክውስኹ ግን ክደፋፈሩ ደለዩ። ነታ ምሸት ዝያዳ ግርማ ክህባ ዝኽእል ንሱ ዮናስ እዩ ነይሩ። ተኸፊቱልካ ኣሎ። ናብ ኣዳራሽ ልበይ እንተ ደኣ ኣቲኻ፣ ኣካለይ እንተ ደኣ ዳህሲስካ፣ ከናፍረይ እንተ ደኣ ተመጊብካ፣ እቲ ዝበለጸ ኣብ ውሽጠይ ዝሰፍር ወዲ ክትከውን ኢኻ። ንሳ ዘይገበረቶ ድምጺ ኣብ ገጻ ዘንበቦ ስምዒታ እዩ ነይሩ። ድሕሪዚ እንታይ ስጉምቲ ክወስድ ከም ዘለዎ ናይ መወዳእታ ውሳነ ንዓኻ ዮናስ ዘስምዕ ናብ ቅርብ ኢላ ነቲ ዝዛረቦ ዝነበረ ዝተፈላለየ ዘረባታት ናብ እዝና እንዳኣተወት ብደስታ ትሰምዖ ከም ዝነበረት ብፍሽኽታ እንዳነገረት ነተን ሒዛተን ዝነበራ ክልተ ኣእዳዉ ድማ ጸጸኒሓ ከረው ኣቢላ እንዳጨበጠት ቀጽል ንስኻ ኢኻ ክትብሎ ጀመረት። ዮናስ ድሕሪ እዚ ደፋር ባህሩ ቅጅል ቅጅል በሎ። ንዓኣ ቦታ ቀይሩ ንሳ መኪና ከም ትጽጋዕ ገበራ። የእዳዋ ሒዝዋ ጸኒሑ ነታ ሓንቲ ኢዳ ከረው ኣቢሉ ሒዙ ድማ ኣብ መንኮባ ተንከፋ። ትንፋሱ ኣብ ኣፍንጫኣ በጽሐ። ናታ ትንፋስ እውን ንኸናፍሩ ኣውዓየ። ናይ ክልቲኦም ትንፋስ ተራኸበ። ናይ ክልቲኦም ኣብታ ምሸት እቲኣ ከናፍሮም ክራኸባ ውሑድ ሰንቲሜተር እዩ ተሪፍወን። ናይ መወዳእታ ውሳነ ንስኺ ውሰድዮ ዘስምዕ ባዕላ ውሳነ ክትወስድ ተጸበያ። ሪሜላ ድፍረት ኣይነበራን። ነቲ ዝነበረ ትንፋሳ መሊሳ ክትውስኸሉ ተዘይኮነት ነታ ዝተረፈት ሓጻር ርሕቀት ባዕላ መሊኣ ንከናፍሩ ክትነክስ ኣይተበገሰትን። ልዕሊ እዚ ዕድል ዝበሃል የለን። ፈቲኺ ጸሊእኺ ክትሰዓሚ ኢኺ። እቲ ውሳነ ኸኣ ኣነ እየ ዝወስዶ ዘስምዕ ናይ ላዕሊ ከንፈራ ክነክስ ጀመረ። ኣብ መንጎ ክልቲኦም ዝነበረ ስምዒት እውን ሽዑ ንሽዑ ተቐያየረ። ኣብቲ ከባቢ ሰብ ኣሎ ድዩ የለን ብዘየገድስ እታ ንሶም ዘይሰኣልዋ ግን ድማ ኣብ ሓጺር ግዜ ባዕላ ዝተኻወነት ምሸት ካልእ መቐረት ወሰኽዋ። ክቡራት ሰማዕቲ፣ መበል ታሽዓይ ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። መበል 10ይ ክፋል ድማ ኣብ ዝመጽእ ዘሎ ረቡዕ ሒዘልኩም ክምለስ እየ። ክሳብ ሽዑ ኣብ ዘለናዮ ሰላምን ጥዕናን ንኹላትና። ተጋሂዱ ናይ ዓመታት ሕልመይ፣ ድሕሪ ሕጂስ ክሱን እዩ ብኣኺ። ዳባ በልኩ ተወስኖ ነፍቅርኺ፣ ንዝሓዘነ ልበይ ደቢስኪዮ፣ ንስደተኛ ሓሳበይ መሊስኪዮ።